سلام كلكم أخبركم بمنصحكم بلبينا نمسك نابز تنبلنا يسلست عمتنا ما هتسن بمبصحناها اتبعوا الإكزابير نابز زبصحنا مجمرة خمسكن فتو كم زنريو لو ما عنتي كابز تتصبنا نلعلي لعلو كله دقنا تأخاخي بهم كم زيلهم كسحقو كتصاوتو كفالتو خلو كاب تفعلي ختمايا ميت يوم زلومو إزيخا في نايس راحنا مهتن ندقنا خميجرنا عراخيبنا تأخاخيبنا بحلم لمدي فقري متخخاب كاب تخابانا نحنا لك عخمتي أبوتاتنا بحقتاتنا ورسنا يزمت أنا بحلن لمدن نحنا خميجرنا نتجدنا يزلنا بحلن لمدن ورسنا نسون كا ورثن خالق كخونيمو دسي لني نايب حقي لما عنتمو سامهاري كا نتوم كانكا إنجليش نسمعها بإنجليش كتكبريا يغني لي thank you. Hello everyone. Oh, a bit loud. Okay. First of all, we would like to welcome you for joining us today to celebrate our 3rd anniversary. Ever since the creation of the online version of Matsan, which the vision is to educate, inform, bring the community together, let our children come together so that they can appreciate their culture whilst also growing within the culture that they are growing in. We apologize that there's been a bit of a delay. For those of you who all came on time, we have some what we call Habesha time, which is we can be a bit late. So I would like to take the opportunity to apologize. Additionally, we're so happy that you could all make it. It brings us great joy and honor, and we are privileged that you could be here with us today to celebrate this beautiful moment. Oh, I've got a visitor for you. That's my son. So I will pass on the mic to my dear sister so she could also say a little something in Amharic. Thank you very much for coming, and I hope you'll enjoy the rest of the program. እሺ ሰላም እንደምናመሻችሁ ሁላችሁም ያው እንኳን ደህና መጣችሁ እንላለን ከይቅርታ ጋር እንደጠበቃችሁን እናውቃለን ሌት ሆነን ነበር ይታወቃል ለኛ ካልቸር ኖርማል ነው ይሄ 3ኛ ዓመት በዓላችን የማህፀን ፕሮግራም በጣም ብዙ አስተማሪ የሆኑ ነገሮች ሲተላለፉበት ነበር በተለይ በአማርኛ ስፔሻሊ የራሳችንን ካልቸራችን እንዴት እንደምናሳድግ ራሳችን እንዴት እንደምንለውጥ ከልጆች አስተዳደግ ጋራ ብዙ የተማማርንበት ብዙ ነገሮችን ያገኘንበት ነገር ነበርና ዛሬ እዚህ 3ኛ ዓመት በዓል ለማድረስ በመብቃታችን በጣም ደስ ብሎናል ስለመጣችሁ ደስ ብሎናል ጥሩ ጊዜ ታሳልፋላችሁ ብለን እናስባለን በጣም እናመሰግናለን ሁላችሁም ያው ኢንጆይ አድርጉ So the next program on the agenda is there's a little program arranged by our children. I think it's a mixture of ballerina or ballet and acrobats, is it? So I would like to welcome our children onto the stage so they can perform their little act. Thank you. Doctor, I was in love with you. I told the witch doctor I was in love with you. And then the witch doctor, he told me what to do. He told me
ተገኝተ አንተ ፍጹም የክፋት ደስታን መች ፈቅደ ንጹህ ነው አልከኝ የቀን ወደ ተገኝተ የዛሬው ልዩ ቀን ቢደገም ቀን በቀን የዛሬው ልዩ ቀን ቢደገም ቀን በቀን ልዩ የሚል ሆኖ ሳገኘው ሁሌ ይሄ ቀን በሆነ ብዬ ተመኘው ዛሬ ልዩ ዕለት ደስ የሚል ሆኖ ሳገኘው ሁሌ ይሄ ቀን በሆነ ብዬ ተመኘው ደስ የሚል አንድ ቀን ጊዜ ልዩ ቀን ደስ የሚል አንድ ቀን ጊዜ ልዩ ቀን የዛሬው ልዩ ቀን ቢደገም ቀን በቀን ደስ የሚል አንድ ቀን ጊዜ ልዩ ቀን የዛሬው ልዩ ቀን ቢደገም ቀን በቀን የዛሬው ልዩ ቀን ቢደገም ቀን በቀን ንእሽተይ ብዛዕባ ማህፀን ክዛረብ ስለ ዝደለኸየ መቸም ከም ተሳኻኺብና ዘለና ናይ ማህፀን 3 ዓመትና ነኽብር ዘለና እዛ ናይ ምትሕግጋዝ ናይ ናፃ ምትሕግጋዝ ማሕበር ኣብዚ ኣብ ስደት ዝርከብ ኣባላት ሕብረተሰብና ካብ ዝተፈላለየ ፀገማት ከናግፎም ዝኽእል ኣስተምህሮን ምኽርን ወግዕን ብምሃብ ካብ ትጅምር እንህሎ ንሳልሳይ ዓመትና ኣቕፂርና ኣለና ኣብዚ ውሽጢ ዝሓለፈ ናይ ምዕኻኽ ዕድሚኣ ካብ ፍሑኽ ምባል ሰጊራ እግሪ ምትካል ካብቲ ዝዓለመ ምፅባሕ የቀደሰና የካይደና እንዳበልና ኣብዚ በፂሕና ኣለና ኣብ ናይ ዕሽልነት መዋዕል ናይ ምፅዋር ዓቕሚ ድኽም ብምዃን ብቐሊሉ ክትጥቃዕ ትኽእል ኢኻ እዛ ጉጅለ እዚኣ ንሰናይ ዝተበከሰት ስለ ዝኾነት ስጋዕ ዛ ሕጂ ብጥዕና ብኩሉ ነገር ኣብዚ ውሽጢ ሓፂር ብሱላት ኣባላት ስለ ዝተፀንበራ ምኩራትን ሞያውያን ዓዲማ ኣገልግሎታ ክትስፋሕፍሕ ክኢላ ኣላ ንማሕበር ማህፀን ዝብል ስም ክንጥመቓ ዝኸኣልና ምክንያቱ ማህፀን ምንጪ ናይ ኩላትና ደቂ ኣዳም ጥራሕ ዘይኮነት ዘይንጠምየላ ዘይንፀምዓላ ዘይንቆረላ ዘይንጭንቐላ ናይ መሬት መንግስተ ሰማይ ስለ ዝኾነት እያ ብስምዛ ቅድስቲ ኣካል ምፅዋዕ ድማ ምንጪ መፍትሒ ፀገማትና ክትከውን ስለ ዝተመደበት ኣስተርሒና እንነብረላ ባይታ ንክትፈጥረልና ዝተሓሳስብ እዩ ብግብሪ ከዓ እንሆ ስም ይመርሕ ጥዋፍ የብርህ ከም ዝበሃል ፈውሲ ናይ ኩላትና ፀገማት ኣብ ምክፋል ትርከብ ውሽጣ ዘይፈለጠ ሰብ ግን ማህፀን ናይ ደቂ ኣንስትዮ ፍልይቲ ኣካላት ብምዃን ኣገልግሎታ እዛ ማሕበር ድማ ንደቂ ኣንስትዮ ጥራይ ዝምልከት ገይሮም ክርድእዎ ፀኒሖም እዮም መዓልቱ ሓልዩ ስማን ኣገልግሎታን እናካዕበተ ምስ መፀ ካብ ኩሉ ፀወታን ዕድመን ተቋዳሲ ፀጋ ንኩሉ ከም ዝኾነት ዕብየት ናይ ሕብረተሰብ
ኣማእኪላ ሰብኣውነት ኣማእኪላ እትኸይድ ምዃና ሕብረተሰብና እናተመዝገበን እንዳተዓዘበን ከይድ ኣሎ እንህቦ ዘለና ኣገልግሎት ናይ ዝከታተሉ ሰዓትና ቁፅሪ ይውስኽ በምህላው ኣብ ሰዓት እዚ ቁፅሪ ናይ ሰዓትና ዳርጋ ናይ 9000 በፂሕ ኣሎ ብውልቆም ረኺቦም ምኽሪ ዝሓቱትና ምስ ቀጥታ ንዝምልከቶም ሰብ ናይ ምኽሪ ሞያ ዝሓቱ ሕብረተሰብና ነቲ ዝደልይዎ ኣርእስቲ ዝጠልብዎ ብፅሒ እናወሰኸ ብምኻዱ ዘዕግብ ውፅኢት ረኺብና ነቲ ናብቱ ነጥቢ እናዓበየ ይቕፅል ኣሎ ብኣብ ውሽጥና ብዝካየድ ርክብ ንቐንዱ እዋናዊ ፀገማት ብምልላይን እንህቦ ኣስተምሮ ከከም ኣድላይነቱ ክንሰርዖ ብምኽኣል ኣብ ተኸታተልና ዕግበት ፈጢሩ ብቐፃሊ ናይ ምትብባዕ ርእይቶ ተፃሒፍልናን ይፀሓፈልናን ኣሎ ንኣድማዕነት መደብ ዝተመዝገበ ማያዋን ኣባላት ሕብረተሰብና ስርሖም ኣወንዚፎም ብዘይ ዝኾነ ክፍሊት ንዕድሜና ሓንገፋ ኢሎም ተቐቢሎም ብተግባር ኣብ ባይታ ኣመስኪሮም ከምኡውን ካልኣይቲ ሰብ ሞያ ዘበርክትዎ ድልውነቶም ይረጋግፁ በምህላዎም እዩ ማህፀን ንግዜ እኳ ጥዕና ፀገም ማሕበራዊ ህይወት ምዕቃብ ማሕበራዊ ርክብን ተወሲና ብደገፍ ናይ ቴክኖሎጂ ኣገልግሎት ክትህብ ብምጽናሓን ዘላን እዩ ኣብ ሰዓት እዚ ግን ሕጋዊ ለቢሳ ኣብ ባይታ ብወግዒ ትሰርሓሉ ደረጃ ንኽተዕቢ ጀሚራ ኣላ እዚ ግብራዊ ዝኸውን ድማ ኩላትና ተራኺብና ተረባሕቲ ብምዃንና ብተግባር ምስ እንመላላ እዩ እሞ ኩልና ማህፀን ንኹሉ ኢና ንብል ማህፀን ንኹሉ ክንብል ከለና ከዓ መቸም ብማህፀን ዘይወፀ ሰብ የለን ብማህፀን ዘይወፀ እንስሳ የለን እሞ ንኩሉ ነገር ካይፈላለና እቲ ዘለና ሽግር ብሓደ ኮይና ክንፈትሖም ክብድሆ ንድሕር ኮይና ካብ ፖለቲካ ካብ ሃይማኖት ካብ ዓሌትነት ምክንያቱ ኣደ ዕውር ክትወልድ ትኽእል እያ ቆራይ ክትወልድ ትኽእል እያ ጥዑይ ክትወልድ ትኽእል እያ ውላደይ ግን ኣይትብልን እያ እዛ ዓለም እዚኣ ካ ኩሉ ዓይነት ሰብ ኣሎ ኣይትንበሩ ኣይትብለናን እያ ልክዕ ከም ማህፀን ማለት እዩ ስለዚ ዓለም ንኩሉ ኣኪባ ካብ ነበረት ንምንታይ ኢና ንሕና ተኣኪብና ሽግራትና ዘይንፈትሕ ይህን ምሄን እንድሕር ኢልና ብሓደ ኮይና እንተሰሪሕና ራይዎ ካብዚ ዓብይን ዝፅብቕን ደቅና ተሓጊሶም ክስዕስዑ ክፃወቱ ክፋለጡ ከለዉ ኤርትራዊ ኢትዮጵያዊ ሶማላዊ ካብኡ ሓሊፉ ኣብ ካልእ ዜጋ እናዓብየሉን እንኸደሉን ደረጃ እንተኸፊትና ሽግራትና ብቐሊሉ እዩ ዝፍታሕ ምክንያቱ ኣብዚ ውሽጢ 3 ዓመት ስለ ዝረኣናዮ ኣብ ማህፀን ኩሉ ዓይነት ኣሎ ኤርትራዊ ኢትዮጵያዊ ኣብ ፖለቲካ ዝኣምን ኣብ ፖለቲካ ዘይኣምን ንእሽተይ ዓብይ ምሁር ዘይምሁር ዝተፈላለየ ሃይማኖት ግን ክንራኸብ ከለና ሽግራትና ኢና ንዛረብ ዕቤትና ኢና ንዛረብ መፃኢና ንዛረብ ንስሕቕ ንፃወት ንፋለጥ ንደጋገፍ ኣብ መላእ ዓለም ዘለዉ ኣሕዋት ጌርና ኣለና ኣብ ዝኾነ ዓለም ከይዳ ኣነ ኣሕዋት ኣይስእኒ ሳላ ማህፀን ብሓደ ኮይና ንስራሕ እዚኣ ጥራይ ክብል ዝደሊ ሕብረት ኣብ ሕብረት ኩሉ ኣሎ ኣብ ፍቕሪ ኩሉ ኣሎ ኣብ ሰላም ኩሉ ኣሎ ይቕኒየለይ ቴንክ ዩ
ስነ-ስርዓት ክንገብር ኢና እዚ እትርእይዎ ዘለኹም ወድና ምናስ መሰታ ማህፀን እዩ ኣድያም ሓፍትና ወይ ከዓ ሰምሃር ከዓ ነዚ ክቡር ሽም ዝሃበትና ማህፀን በልዋ ነዛ ማሕበር እዚኣ ኢላ ዝሃበትና ኣደ ብፅዕቲ ወርሒ ኮይና መደብ ሒዛትና መፅያ ብዛዕባ ድሕሪ ሕሲ ቅዛነ ደቂ ኣንስትዮ እንታይ የጋጥመን ከመይ ጌርና ደቂ ኣንስትዮና ብፍላይ ካብ ሕብረተሰብና ኣብ ዓድና ብዙሕ ደገፍ ጓል ኣንስተይቲ ክትረክብ ትኽእል እያ ዕርሳ ማለት እዩ ኣዲኣ ሓማታ ሓፍታ ንዕታ ስለ ዘላ ኣብዚ ስደት እዚ ግን ኩላህና ኣዴታት ኣብ ዘለና መቸም ተሞኪርና ኢና ኣብ ቅድሚ ሕርስና ድሕሪ ሕርስና ዝድግፈና ዝኣልየና ኣብ ዘይብሉ ስደት ኢና መፂና ዘለና ሰምሃር ሓፍትና ከዓ ኣደ ጥራይ ዘይኮነት እውን ኣድቫንስ ሶኖግራፈር ስለ ዝኾነት እንታይ ጓል ኣንስተይቲ የጋጥማ ኣብ ፅንስን ሕርስን ድሕሪ ሕርስን ብዙሕ ኣፍልጦ ዘለዋ ብዝተፈላለየ መደብ እውን ሒዛትና መፅያ ብዙሓት ደቂ ኣንስትዮና ዝመሃረትን ዝደገፈትን ክብርቲ ሓፍትና እያ እዚ ውላድና ከዓ ብፅዕቲ ወርሒ ኮይና ንፅቡሓይቶ ትሓርስ ሲ-ሴክሽን ቆፀራ ንከለዋ ናይ ማህፀን ናይ መጀመርያ ላይፍ ክንወፅእ ከለና ጥንስቲ ኮይና መደብና ተኻፊላ ኣብ ክልተ መዓልቲ ከዓ ምናስ ወድና ተወሊዱ ማለት እዩ ስለዚ ነዚ ክብሪ በዓልቲ 3 ዓመት ምንሱ ስለ ዝገበረ መሰታ ማህፀን እውን ስለ ዝኾነ ነዛ ክብርቲ ሕብስትና ምናስ ወድና ክቆርሰልና እዩ ምን ወደይ መጀመርያ ንጎሮሜኒ ሽምካ ትግርኛ ጌርካ ሚናስ ክንደይ ዓመትካ ንፋዕ ወደይ ናይ ምስጋና እንህበሉ ኣልጥፊልና ምክንያቱ ኣጋይሽ ስለ ዘለውና ክኸዱውን ስለ ዝደለዩ ቅሬታ ካብ መጀመርታ እውን ዶንጊና ስለ ዝጀመርና ቅድሚ ምኻዶም ግን ኣብዚ ሕብረተሰብና ንሕብረተሰብና ብዙሕ ዝሕግዙን ከምኡውን ንማህፀን ዝድግፉ
ማሕበረኩም ስለ ዘለዉ ንእሽተይ ናይ ሰርቲፊኬት ክንህብ ስለ ዝደለና ከምኡ ንደም ደቅና ናቶም ታለንት ዘርኢና እውን ንዕኦም እውን መተባብዕ ዝኸውን ሰርቲፊኬት ክንህቦም ኢና መጀመርያ ያሬታ ንዶክተር ሳራ ምናልባት ብዙሓት ትፈልጥዋ ትኾኑ ብዙሓት እውን ኣይትፈልጥዋን ትኾኑ ዶክተር ሳራ ናይ ኤርትራን ኮሚኒቲ ኮሚቴያ ንማህፀን ከዓ ብዙሕ መደባት ኣብ ንገብረሉ ብፍላይ ኣብቲ ናይ በኣካል ንገብረሉ ብዙሕ ትተሓጋገዘና ትተሓበረና ሓፍትና ኣዴና ክንዲ ኩሉ ዝኾነት ንሕብረተሰብና እውን ብብዙሕ ነገር ብፍላይ ካብ ናይ ስነ ኣእምራዊ ጥዕና ኣብ ናይ ደቂ ኣንስትዮ ዘቤታዊ ዓመት ኣብ ናይ ደቅና ትምህርቲ ከመይ ገይሮም ኣብቲ ዘለዎም ካሪክለም ናይ ዓዲ እንግሊዝ ከመይ ገይሮም ደቆም ክሕግዙ ክእሉ ወለዲ ብብዙሕ ነገር እትሕግዝ ሓፍቲ ኣደ ስለ ዘላትና የቕኒየልና ክብል ደሊ ቴንኪዩ ሬንቦ ሄቨን ሲሳይ ሓፍትና ሲሳይ ኣደ ኩለያ ትበሃል ኣብ ማንቸስተር ኣነ እኳ ድሕሪ ኢለ ፈሊጠ ግን ናይ ብሓቂ ኣደ ኩሉ ኣብ ማህፀን ደኺመ ካይበለት ምስ ናይ ኩሉ ስራሕ ዘለዋ ኣብ ከየብከረት በቲ ትህቦ ትምህርቲ ኣብ ላይፍ መፅያ ድዩ ብድሕሪ ላይፍ ካብኡ ሓሊፉን ብዙሓት ተዓዘብትና ብናይ ገዛ ድዩ ብናይ ዘቤታዊ ዓመት ብዛዕባ ናይ ኢሚግሬሽን ሕጂ ብፍላይ ከኣብዚ በፂሕናዮ ዘለና ሕግታት ኣብ ዝቕየረሉ ካይደኸመት ንብዙሓት መንእሰያትና ወረቐቶም ዝተባላሸወ ሓበሬታ ዘይነበሮም እትሕግዝ ዘላ ሓፍቲ ብምህላውና ንዓብዪ መሓዝና ማህፀን ዕድለኛታት ኢና ከምኡውን ሬንቦ ሄቨን ብዙሕ ሰርቲፊኬት ኣሎ ንኣብነት ናይ ኮሚኒቲ ኤርትራ ሊድስ ሰምሃር ሓፍትና ሒዛትልና ክትከይድ እያ ኮሚኒቲ ኤርትራ ቲሳይድ ሚድስፕሮ መጀመርያ ዓደይ ስለ ዝኾነ ብዙሕ ዘበርክቱን ዝሕግዙን ዝድግፉን ስለ ዘለው ከምኡውን ፍናን ኦርጋናይዜሽን ኣብ ለንደን ዘለው ናይ ብሓቂ ብዙሕ ንመንእሰያት ንሕብረተሰብና ልዕሊ 15 ዝኸውን ሰርቪሳት ዝህቡ ስለዚ ሓደ ግዜ ከም ሕብረተሰብ ናህና ንብሎ ኮሚኒቲ ዘለና ኣይመስለና ንኸውን ግን ብዙሓት ዝባራትዑ ክድገፉ ዝግብኦም ስለ ዘለው ነዚኦም ሽማት ክገልፀልኩም ደሊ ከምኡውን ሜላ ዝብል ናይ ኢትዮጵያውያን ኮሚኒቲ ኣብ ለንደን ብኣውቲዝም ንድሽገሩ ወለዲ ብዙሕ ዝድግፉ እዮም ጃስ ሳይኮሎጂ ብዶክተር እቡንኩ ብዛዕባ ናይ ሳይኮሎጂ ብዛዕባ ተዓባብያ ቆልዑት ብዙሕ ነቲ ብላክ ማይኖሪቲ ዝሕግዙ ማሕበረከማት እዮም ብዛዕባ children disability ዝብል ኣብ ማንቸስተር ቤዝ ኮይኑ እውን ዝኾነ ወለዲ ናይ ኣእምራዊ ስንክልና ዘለዎም ወለዲ እንተሃለውን እዚ ቻሪቲ እዚ ክሕግዘኩምን ክደግፈኩምን ንኽእል ኤምኣርኤስን ብዓቢኡ ነዚ ቦታ እዚ ንሕና ማሕበር ማሕፀን ኩሉ ነገር እንገብሮ ዝኾነ ደገፍ ወይ ሓገዝ የለን ኩሉ ነገር ብናፃ ኢና ስለዚ ነዚ ቦታ እዚ እውን ስለ ዝህቡና ንዖም እውን ክነመስግኖም ንደሊ ማለት እዩ ሕጂ ነቶም ቆልዑት ታለንት ዘርኤና ደቅና ክንፅውዖም ኢና ስለዚ ከም I'll have to give you a seat. Serafina Samuel. Here we go, darling. Elijah. Elena.
سيجمعون سامي حاونا الذيو ساميل سامي سامي الذيو سامي نسخة نعم سامي الهابته نسخة شركة قبلنا نما تنزعتو نايشرتها ناشرا أحط اللوانا مغنياتو مهتن دقف زليا بزوح نجارات نقبر سلندل زلنا مزاي هذا نجارون كم ساعة نعبر تسبنا خدعة زلون لزخانة نبرة أمسنا لنا بشرتها مالتيو نما خا جمر زي ناي بيكنيك نبرة أزين لا نورت خلينا نجيب مجمر واقع ثلاث قرشي كنا نجمر ثلاثة حمسان تخيل الله ثلاثة قرشين حمسان نحل نخلطها هذه شارة لنا فلتواني مثل ذات شارة سلام أربعة مني أربعة زوالة أربعة حمسان أربعة حمسان عموشة لله وزا عموشة حمسان أبزا شدشة غير الله أبزا شدشة سمار شدشة غير الله شوعات بزا متى الله شوعات لا شوعات شوعات ردياتكم الله زي ناي بيكنيك نايس يعني تمام ورا يقولكم قدس تشكركم كنا أمورا جميل كندا لها نازع شو مونت ناي بيكنيك ناي واين مستي مش متحازيا شعاتي لا شعاتي عسرت ايه جنير عسرت حدا لله جنير عسرت غلطة عسرت غلطة عسر سلسة عسرت حموشة تخيل الله عسرت حموشة لا تخويل كده عسرت شدشة دولكي عسر شدشة دولكي عسر شدشة زيا عسر شدشة دايرة عسر شدشة عسر شو عاتلك عسر شدشة جونيور عسر شو عاته جونيور لله عسر شو عاته عسر شو منتدى تبالكي عسر 18 بلا 18 20 بس يا خير الله 20 إسرا 20 is going 20 أتا إلني تا أمور زحزي إلني بلا كيف دلله ها where's your money where's your cash إسرا حدا صراحة ندولك أرسيما صراحة ندولك أرسيما صراحة لا تنالا 21 so far we have 21 offer so what's your offer 40 oh 40 is going once going twice sold there you go that's you